ድማ ብዛዕባ እዞም ሙስሊም ኣብ ኤርትራ ዘለዉ እ ንምንታይ ካብ መንፀፍ ፖለቲካካት ትጥቅመሎም ገለ መለታት ገለ ክትብሉ ቀኒኹም ሞ ዋላ እውን ፕሪቫት ደው ኢልኩም ገለ ብዙሕ ነገራት ክትዛረቡ ቀኒኹም ሕጂ እንታይ እየ ክብለኩም ደለየ መሲልኩም ክቡራት ኣሕዋት ኩላትኩም ማለት እዩ ኣነ ነቲ ሓደ ፍሪሕሉ ደኸል መንገድታት የብለይን ሓቂ የ ዝዛረብ ማለት ከምዚ እንታይ ዝበሃል ደውበለለይ ክብለ ፀልካ እዚ ዓይነቱ ኣካይዳ ክንከይድ ንዓይነ ከም ዓወት ኣርባሐ ስለ ዘይኮነ ተቃልሲ ኩላትካ ደላይ ፍትሒ ንሕብተዳ ትኸንካ ደላይ ፍትሒ የ ናይ ድበልካ ብኣፍካ ትርጉም ዝበሃል የብሉን እቲ ትዋፀው ነገራሲ ክትጓናፀፈሉ መንገድታት ኣለካ ኣነ ከም ወዲ ትግርኛ መጠን ደቂ ትግርኛ ኣሕዋት እዮም ኣብ ልብያ ይኹኑ ኣብ ካልእ ነገራት ኣብ ኩሉ ነገር በዓል እስራኤል እንታይ ድበሃል ትኮን ዘለዉ ሕጂ እቶም ገለገለ ሰባት ሕም ንዓናሲ ንምንታይ ኢኻ ነዞም ኣመንቲ ምስልምና ብዛዕባ ክሳይና ትዛረብ ትብሉ ተረእተ ዲኹም ተይኹም ኮንኩም ክገርመኩም ሰለስተ ኣርባዕተ ዝኾኑ ብቀዳማይ እንዳተዛርብ ከለዉ ኦረዲ ሪፖርት ዮም ገረማ እንታይ ኣንጢራት ነዛ ቲክቶክ መሊሶም ከዓ ብውሽጢ ደው ኢሎም ኣይደኖ መን ሂቦም ቴሌፎኖ ወላ ሓንቲ ይፈለጥኒ ሓደ ነገር ክነገረኩም ወፅዓ ኣለና ሽግር ኣለና እንድሕር ትብሉ ተረእቲ ኮንኩም ኣመንቲ ምስልምና ኣብ ኤርትራ ዘለኹም ቀለልቲ ይኮንኩምን ውሑዳት ኣይኮንኩምን ካልእ ነገራት ኣይኮንኩምን ማለት እዩ ኣብዚ ንሕና ንንቀሳቀሶ ወይ ኣብዚ ንሕና ንኸዶ ግን ክትፈልጥዎ ዘለኩም ካብ 105% ኢኹም ዘለኹም ፋክቲ ዝሓቂ ወላ ሓንቲ ደላይ ፍትሒ እየ ትብል ንድሕር ተረእቲ ኮንካ ደላይ ፍትሒ እቲ ሓወይ ከማይ ወደ ትግርኛ እንታይ ድበሃል እንዳኮነ ከሎ ፅባሕ ንጎ ዝኮነ ዓይነት ነገራት ቸንጅ መፅኡ ኣብቲ ውሽጢ ሃገር ኣብ ልብካ መሊእካ ክትኣቶ ዓነ ከም ዓወታ ይፍቅደልካ ትፈልጦ ዘለካ ቃልሲ ንድሕር ተረእቲ ኮይኑ ብማዕርነት ክትቃለስ ኣለካ ትብልዎ ዝነበርኩም ይኩ ሕጂ ንመን እዮም ኣነ ፈሪሐኩም ንዓኹም ኣነ ስመላሓሰይ ከዓ ፅፍ ኢልኩም ተሓስቡ ሞይ ፍለጥኩምንን ማለት እዩ ንኣይ ከምዚ እንታይ ድበሃል ተዘይኮንና ይሓይሽ ብምልእና ፀገም ኣለና ዶ ወ ፀገም ኣለና ብሓሳብ ኢና ኣስላምና ክስታና ኩሉ ዓይነት ነገራት እቲ ዘሎ ነገር ፀገም ኣብ ኤርትራ ይወርደና ኣሎ ወይ ይወርደና ኣሎ ወይ ኢኻ ዳኣ መሬት ትቃለስ ንምንታይ ኢኻ ተወለን ዓንደን እዮም ድበኣስ ደለዉ ኢልካ ሲ መደምደምታ ጌርካ ኣሎ ኣብዚ ኤረቋ ፅባሕ ንጎ ንሕና ከም እንታይ ድበሃል ምስኮም ከዓነ በቲ ኮይኑ ኣብቶም ኣሕዋተይ ደቂ ትግርኛ ተረዲኢኹም ኣለኹም ስጋኣታት ኣለኒ ኣብ ዝኮነ ነገራት ዓይነት ከዓ ኣብ ብምሉእ ንርኢና ንዕዘብ ኢና ገለገለ ኣለኹም ከዓ ወልመጥመጥ ትብሉ ደቂ ትግርኛ ኢና ባሃልቲ ግን ምሻሎ ኣብ ዳዓ መረጓይላ ትኽእሉ ኮንኩም ኣብ ዳዓ መረጓይላ በቃ ነቲ ሓዉካ ከማካ ወዲ ትግርኛ ምሳኻ ድጎይ ዝነበረ ኣብዚ ውሽጢ ክልተ ዓመት ካልእ ነገራሲ ንዕኡ ግድፍ ኣቢልካስ በቃ ሓደ ለመጭ መልሓስ ንድሕር ተራእተ መፅኡ ወደካልእ ብሄር መፅኻ ኣብዚ ክንዲ መዓት ትዓፍር ትድገርመን ነገር ኣነ ንምንታይ ኢኹም ነቲ ሓቂ ስሓቂ ነይንብሎ እቶም ነእውድ ኣለና እቶም ወፅዓ ኣለና እቶም ሽግር ኣለና ንብል ኣለና ንሕና ኢና ሽግር ስለ ዘለና ወፅዓ ስለ ዘለና ከዓ ዓዲ ዓዲ እናኸድና ምስሕዋትና ንሕና ኢና ተፋሊስና ተወለን ዓንደን እዮም ድበኣስ ዘለዉ ኢሎም ኢዶም ኣጣሚሮም ዝረኣዩና ከዓ ምንቲ ምስልምና ደለይቲ ፍትሒ ኢና ኢሎም ንዓይነታ እዮም ክገብሩለይ ኣብ ገዝኦም ኮይኖም ደለይቲ ፍትሒ ኢና ኢሎም ናይ ተዛረቡ ደላይ ፍትሒ ንድሕር ተረእቲ ኮንካ መፂኻ ንምንታይ ምስ ወደ ትግርኛ ሓውካ ደይትክፍል ከምቲ ዋጋ ዶክፍሎ ዘሎ ኣነ ሕጂ ንዕኡ ነቲ ነገራት ከናእስ ወይ ካልእ ነገራት ክብል ኢላ ኣይኮንኩን ነቲ ሓቂ ነቲ ዘሎ ነገራት ግን ግድን እዩ ክዛረበሉ እቲ መንእሰይ ብምሉእ ዝዘሎ ሲ ኣይደኖ ብጣዕሚ ድገርመካ ተቓላሲ የ ደላይ ፍትሒ የብለካ ወላ ወይ ብገለገለ ነገራት ትዘራረብ ኢኻ ኣብ ዝኾነ ዓይነት ነገራት ማለት እዩ ደላይ ፍትሒ የብለካ ደላይ ፍትሒ እንድሕር ዋጋ ተኸፊልካ ኢኻ ደላይ ፍትሒ ክትበሃል ትኽእል እምበር ኣብ ገዛኻ ኮንካ ንዓይ ኣብ ቲቪ ትከታተለን ነርካ እቲ ዘጋጠመም ዘጋጠመን ገዛ መፅ ኣብ ጎደና ረኪብካ ሞኣነ ከማኻ ወይ ደላይ ፍትሒ ተርኣትልካኒ ፋክቲ ኮነ ንዝሓሰት ይብለካ ዋጋ ክትከፍል ኣለካ ከምቶም ዋጋ ድክፍል ዘለዉ የሕዋትና ሓደ የሕዋትና መቓለስና ኩሎም ኣበይ ኣለዉ መን ንመን ይኸድዋዳእ ደሎ መን ንመን ኢና ክንኳሳተር ዘለና ኣነ ክገርመኩም እስታንድባይ ድኾኑ ኣመንቲ ምስልምና ኣለዉ ፋክቲ እዚ እስታንድባይ በቃ ዝኾነ ዓይነት ነገር እንድሕር ተርእቲ ኮይኑ ሲ በቃ ንሕና ምሻሎ ካብ ሎሚ ናብ ፅባሕ ካብ ሎሚ ናብ ፅባሕ መን መይቱ ፍሳየ መይቱ መን መይቱ ተወለ መይቱ መን መይቱ ዓንደ መይቱ እዩ ደሎ መን ይቃለስ ኣሎ ዓወት ይቃለስ ኣሎ ዮሃንስ ይቃለስ ኣሎ ዋዜማ ይቃለስ ኣሎ እዩ ዘሎ ወላ ሓንቲ ካልእ ሲ ኣይረኣና ንዘይትቃለስ ወይ ክሳይ ንታይ ድባ ደይትገብር ተርእቲ ኮንካ ደላይ ፍትሒ ኢልካኒ ኣነ ክሳይ ገብረልካኒ ኣብዚ ማስሜላ መፂኻ
ንዓይ ናይ ደ ዓፍሪካ እንታይ ኢኻ ክትውትፈለይ እንታይ ክሳይ ትገብር ሕጂ ገለገለ ሰባት ሓሳብ ኣላው ናንበር ጌርኩም ትድውሉለይ ሓሳብ ገለመታት ኣነ ኣቶም ሰባት ነቶም ከማይ ደቂ ትግርኛ ኣሕዋትይ ንዕኦም ፈሪሐ ማይኮድኩን ኣነ ንዓኹም ክፈርሓኩም ብጣዕሚ ኢኹም ትገርሙን ኣነ ብዛዕባ ምንታይ እየ ክፈርሓኩም ኣነ ሓደ ሲ በል ፅናሕ መዓልትካ ተፀበ ገለመለገለ ኢልኒ ብጣዕሚ ንገርምና ሕጂ እንታይ የቕብለኩም ደልየ ክቡራት ኣሕዋት ኩላትኩም ማለት ብምልእና ኣብዚ ነንሕደና ክሳይ ንኸውን ዘለና በቃ ንሕና ብንሕና ኢና ትፈልጥዎ ዘለኩም ዋላ ሓደ ጓና ድበሃል የብልና በቃ ጓና ድበሃል የብልና እቲ ወላ ኣብዚ ናይ ፒቲሽን ኣትኹም ርእዩ ሓንቲ ወይ ፋጥማ ወይ ኒዒማ ወይ ዓሊ ድዩ ገለ ድዩ ኣብ ከምኡ የለዎ ጠቕላላ ዮም ብየለዎ በቃ ምሻሉ ክቃለስ ኣለዎም ወይ ክንቃለስ ኣለና ኢልካ ክሳይ ኣምፂኻ እንታይ ድበሃል ገብሩ በዓል ወዲ ሓጅብ ዝመፅኦም ወላ ሓንቲ ክንድማዓት ተዓፈሩ ክንድማዓት ክስታይ ተተዛረቡ ንዓና ጅሆ ንምሓስ ንዓና ሓሳብ ኣኮሎግዛይ ሰራየ ሓማሴን ክብል ተዓፍር ትርእይዎ ዶ በቃ ነንሕደና ንኾኑ ዋዳ ከም ጨው ክንሓቀቕ ዝደልዩ ሰባት ኣለዉ ክነገርኩም በሎ ክትፈጥወሉ ተረዲኹም እቲ መን ተኣሲሩ ዘሎ ንድሕሪ ተርእቲ ኮይኑ በቃ ፍሳየ ተኮይኑ በቃ ፍሳይ ኢሎም ሕጉስ ዝብሉ ኣመንቲ ምስልምና ኣለዉ ትፈልጥዎ ዘለኩ መኒ መይቱ እዋ እንቋዕናትና ኮነን ዝብሉ ሰባት ኣለዉ ሕጂ እንታይ መሲልኩም ነቶም ገለገለ ሰባት ክሳይ ሲ ንዓኹም ፈሪሐኩም ክኸይድ ማለት ኣነ ከምዓወት ብጣዕሚ ከምኡ ማለት ነቲ ታይ ድባህላት ኣይኮንኩም ፈርሒ ክኸይድ ወይቲ ነቲ ክሳይ ኮይነ ፈርሒ ክኸይድ ማለት ኣይኮነን ክትቃለስ ንድሕር ተርእ ተደሊኻ ዋጋ ክትከፍል ንድሕር ተርእ ተደሊኻ ንህለ ሜዳ መፂኻ ዋጋ ክፍል መፂኻ ተቃለስ ካብ ተወለን ዓንደን እዮም ዝበኣስ ደለው ኢልካ ንዓና ኢድካ ጠሚርካ ትርእየና ወይ ንሕና ኣብ ነንሕደና ንቃለሶ ኣብ ነንሕደና ንበኣሶ ምስቲ ከማይ ወዲ ትግርኛ ሓወይ ብባህለይ ብቋንቋይ ብመንነተይ ብስርዓተ ክብርታተይ ዝቐርበኒ ምስ ኣነ ክጨፋጨፍ ከለኹ ኣብ ባርነት ኣይትምበር ኣብ ሓሶት ኣይትምበር ንዓውፃ ካብ ባርነት እየ ድብሎ ነቲ ሓወይ ምስ የ ድጨፋጨፍ ዘሎ ኢድኩም ኣጣሚርኩም ነንሕድኦም እዮም ድበኣስ ዘለዉ ኢልኩም ግን ኣማዕዲኹም ትርእና ኣለኹም ኣነ መንደፈራ ተወሊዳ ዓብሲ እዚ እስላማይ እዚ ክስታናይ ድበሃል ነገራት ኣይፈልጥን እየ ኣብዚ ውሽጢ 2ልተ ዓመት ሰለስተ ዓመት ግን ብዙሕ ዓይነት ነገራት የርአ ክትፈጥዎ ዘለኩ እዎ ንዕመ ተቃልሱ ብሰለስተ ብ4ዕተ ሰባት ክልኩ ኣነ ነዚ ንቃለሶ ዘለና ቃልሲ ነዚ ደንቢ ቃልሲ ነዚ ብርጌድ ንሓመዱ ይኹን ካልእ ነገራት ምንቅስቃስ ከምኡ ድበሃል ነገር የለን ክቡራት ኣሕዋት ንርኢ ኢና ዘለና ንዕዘብ ኢና ዘለና ኣማስ ሜዳ መፂኦም ክንድማዓት ዛረቡ ክንድማዓት ዓፍሩ ደላይ ፍትሒ ይብለካ ኣነ ከምዚ የብለካ ኣብ ዝኾነ ምንቅስቃስ ግን ኣለኻ ሪኻ ተራእትልካ የለን በቃ እቲ ወዲ ትግርኛ ከመኸሓውኻ ግን እቲ ወዲ ትግርኛ ሲ በቃ ነቲ ወዲ ትግርኛ ከጥፎ እዩ ጓየ ክገርመኩ ሓደ ጣሃ ተረኣዩ ሎም ኣብዚ እስራኤል ሲ ብጣዕሚ ድገርማለት ኣነ ፈቲነ እ ከይደይየ እየ ክነገረኩም እንታይ ይብሉካ ደላይ ፍትሒ ይብሉካ ደላይ ፍትሒ ግን በቃ እዚ ትኸርዎ ዘለኹም ዶ እዚ ከምዚ ዶ ገለመለታት ገለመ እንድሕር ተፈሪሕኻ ኣብ ማዕኮራት ዲኻ ተወቲፍካ ስቂኢልካ ዶ ሸረፍ ካሓስ ንዓና እዚኦም ኣኮሎ ግዛይ እዚኦም ሰራየ እዚኦም ሓማሲ እናበልካ ይተባእሰና ንሕና ብንሕና ኣሕዋት ኢና ንሕና ወዲ ትግርኛ ካብ ጫፍ ናብ ጫፍ ጓና ድበሃል የብልና በቃ ንዓና ከምቲ ንስኻ ተረዲእካ ኣለኻ ኣብ ሱዳን ዘሎ ሓወይ እዩ ትብል እድሪስ ሰሚዕኹም ብቀዳማይ ሰሚዕኹም እንታይ ብ እድሪስ ብቀዳማይ ወዲስ እንታይ ኢሉ ይምልሶ ነ ኣይተቐርበኒ ካኢልዎስ ይቐርበካ ኣነይ ሓውካ ኢልዎ እዚ ኣብዚ ማስ ሜድያ ዝዛረብዎ ዘለዉ ኣብ ማስ ሜድያ ዝዘርእዎ ዘለዉ ንስ ኢና ንዛርብ ዘለና ኣነ ብበዓል ጀልጃል ወዲ ሓጂ ኣነስ ብኡ ለኪዐ ኣብዚ ክዛረብ እንታይ ገባራይ ወዲ ሓጂ ወዲ ሓጂ ኮቸብ ድብልዎ ሰባት ኣለዉ ክንደይ ሰባሲ ፌክ ኣካብእዚ ኣብቲ ኣካውንቶም ርኢና ሃይ ኤንድባይ ንብሎም ዝነበርና ኣብቲ ኣካውንቶም እዚኣ ርእያ ናይ ክስ ኣካውንቲ ኢሎም ዝሰርሉና ሲ በቃ ናይዚ ኢማራት ዓረብ በቃ ንሱታት ጥርሓካ ትርኢ ኣብቲ እንታይ ኢሉ ይበሃል ወላ ሓንቲ ኢኻ ክስታይ ትርኢ ኣነ ነዚ እናርኣኹም ንስንዓኹም ክናሕስልኩም ኢልኩም ተሓስቡ ኣለኹም ምንታይ መንገዲ ክናሕስልኩም እንድሕር ክትቃለስ ትኾንካ ነለካ ጎልጎል ነለካ ሜዳ መፂኻ ተቃለስ ኣብ ገዛካ ኮንካ ደላይ ፍትሒ የ ክትብለኒ ተወለን ዓንደን እዮም ዝበኣስ ደለው ኢልካ ማዕሪኻ ርኢኻንስ ደላይ ፍትሒ እየ ክትብለኒ መን ኢኻ ስኻ ታይ ገባርያ ኢኻ ስኻ
والمتم تايد باسي والمتم والمت أيتقول بقى أنا ترى اليوم لكم عوّت إن حترى شمي بمخانين حترى تثليت كاتر تقول شو من حترى تاريخه عوّق بمخان أمين كاتو عزبك حجي إذن نحرينا ولا عب إسرائيل دلو تم دليت فتحن تم حسوت عبرنا كنبرنا تقولوا أنا إزموت ودموت أتقبل على وادبل كم عوّت مالتي بقى مالت نرى لنا مفتوح قانو تينا نخون دلنا نساتهم كامل من قاساترو نساتهم كامل من قفو نحن عاجي عبزي استاند باي كونا سبحان الله عدنا عدنا في كغير ندلي نجارات كن كيرينا دبلو سي ريد لو قر مكم بك ريدي ناتنا سربيت ناتنا ناتنا موت ناتنا حزن ناتنا شفشفة عبزي إيرب أخوينا عملت مسلم الناسي إذا ما تعملهم كم زيدهم دور نالو أنا بوليتيكا نينا بوليتيكا أخسر حالك دولهم بوليتيكا أخسر احتر اللي خيب بغال أخسرح نعنا أمنت مسلمنا يتنكفلنا هو انتهوت يغم نسغب نعنا أمنت مسلمنا يتنكفلنا أخذولن إيرتراوي أخذولن حالت رأتهونك كام نتي أب سودان دلو وي أب سعودو دلو وي أب إمارات عرب دلو بتا قرب آني يقربني نعو سيحاوي كام تبل تود زيقا خي حاوها تمسها توليد زعبي أبوها نتا هاجر وأجر خفلا لا الساعة ساكة عبزي يرب أمتي خا كان عنت أوفر أكت خطري عيت غيرني خا تتعب أبينا تبغيرنا أنا نفوت أنا زاس واقع حجي نعنا توم نكال الزلنا توم واقع نخفل دلنا نحنا بنحنا إنا بكا كاكلني حجي خا أنت أقول لكم دل دل مالتي زي دي بداية سنة حط عم قرطام عبقي نكم دبها النجارات يلن لكع قبل علي توم بقى تقرنيا عبوش تغلب تعمت دليت فتح وين ناس أجمعت وريدنا ووريدنا وريدنا لو عب إسرائيل يكون عب العدي يكون عب كل عينة مالك بورقتنا بهوتنا بقلبتنا بجنزبنا بكل عينة من قدي من كسقاس من حقا زعبي ناجين بزم حمش الشدش عملت مسلمنا تقالس علوي إله نتهم بملهم عملت مسلمنا عيدم دمني تطول من معري ما بجزم كم تبي بقى لك عن فيلم رينا كم فيلم تخاتاتي لهم منا تولنا عندن في ساين من دبا اسلو لهم كاخن ديال اذا ما اميره وريهم كم ديا بقى كاب انا سيف لكم الله نغركم انت سدانوي تي سدانوي نعو الصغربو كاب نسخاب ابغولنا هو مستعر كيلك سلام كتب له ولا ترى اتغيرك أتي سرنا وندحرق قطام بقو بتكون حلف ترقة لي أو كيف يا قال الحمد لله عري قال لي لنا ويخيد تنتنا بليك الحمد لله فتت عجقا صناعي كتفار رحنا حسب تلولو بعنا ونعمل قال ملأ تليفوني من كم دعوكم ويقلم تعرف قال فلت عندي ولا تم سنجرة قال ملأ حفت عيت بوليه نعي فكرني حفت عيت بولو مستي ود حماسين حوي مسو ود تغرني عود الحوي مستي أب أكله جزايد اللي ود تغرني حوي مستي بسرعه اللي خمو أو غيره تسين الدلاتن بعمق أب بهري بمنتي أب حماسينكم أب أكله جزايكم أب سرعهكم أب تنزل اللي ودك تغرنيهم مستو ود تغرني خنزل بالكم تقولكم تبغلا جل سبات بهامات نائب على ود حج زربا سميعهم زغنا عن نجارات أوفر أكت خبر قليم أب ما سميرا سجات ورقت جين حمل حزاء تتس تودع كل جزاي ورقة تتأنيحية تتأنيحني كابتس أسلام إيرتراوي نتي ودع كل جزاي ود تغرني النوعية دل السجاي سلدكونه حر ولا تصب جيركم كم تدحرركم نعم عليك ود زيجا بمخان كأي تخابي رمسها هن برد اللمبر قال ده ولا حنت تخابي رز خن برول دخل من قدرته كلا تود حماسين لحر ورق ود تغرني خب تود ود أسلام تود تغرني عيد قرب النوع حقيفسي بقى خمسة دبلاق إن محج ود حجسي ندحر عبدي أما يترأت اللي تود تغرني تود أسلامة كمو ترأت اللي تود تغرني خامسو أسلامة جحيبل تود تغرني عين ما يستي خد السنة تحول تعمل كونكم تعمل كدقول ها عقب دولا له حد أسلامة إن معلو ده حج عقب دولا له نزاره بالله نرينا كورين رينا مسيلكم سكدحان سكدحان إلنا خل تعمل ملوس أنا هنا يلن جيل بك أول حنت يلن أمنا يسرعين أكل وقزين حماسين دلو تكرنيا بأسن خطري يخاف ما سميرات مز حجي غاتا يقول لكم دلي مالت
ክቡራት ኣሕዋት እቶም ኣብ እስራኤል ኣለኹም ኣብ ካልእ ነገራት ዘለኹም ብፍላይ ኣብ በዓል ኣሜሪካ ኮንካ ኣብ ዴንማርክ ኮንካ ኣብ ገለ ነገራት ሃገር ኮንካ ኣታ ወዲ ትግርኛ ንዓይ ክትፀርፍ በትሪ ተዋጣውጣ ኣብዚ ኣብ ልዕሊኻ እንታይ ዓይነት ፖለቲካ ይስራሕ ኣሎ ኣብ ልዕሊኻ እንታይ ዓይነት ኣጀንዳ ወይ እንታይ ዓይነት ፊልም ክፍፀሚ ኣስተውዒልካ ከይድ ተዓዘብ ስቕ ኢልካ ኣብዚ ተዛሪቦም ኢልካ ወይ ከምዚ ኢሎም ብቡብ ናይ ድበሉ ኢልካ ትሸዓተ ከምዚኢና ትሸዓተ ከምዚኢና ኣይትበል ንስኻ ብንስኻ ኢኻ ክልተ ዓመት ምሉእ ተጫፋጭፍካ ወፅ ኣለን እንዳበልካ ወዲ ካልእ ታይ ድበሃል ከተምፃለይ ኣይትኽእል ኒኻ ብቐዳማይ ትገብር ነበረ ኣነ ሕጂ ሲ ኣብዚ እንታይ ድበሃል ሕጂ ከምታይ ድበሃል ኣልዕልየ ማለት ኣይኮንኩን ኣነ ነዚ ወዲ ሓጂ ድል በቃ ኣብዚ ናይ ሳምሳው ርእየ በቃ ዳይኻ ዛረብ ዘለኸ በቃ ኣኮሎ ግዛይ ኣኮሎ ግዛይ ገለ ይብል ኣለዉ እቶም ፀንበዓት ደቂ ኣኮሎ ግዛይ ይኹኑ ደቂ ሰራይ ይኹኑ ደቂ ሓማሴን ከዓ ደቂ ትግርኛ ከምኡ ኢሉ ኢሎም ስጊፍ ትሰዱ ግርም ድበካ መኒ መን ከቃትል ስለደለየ እዩ መኒ መን ከበኣ ስለደለየ እዩ መኒ መን ክፈላለ ስለደለየ እዩ 30 ዓመት ብወዲ ትግርኛ ኢና ተገዚእና ሕጂ ግን ንሕና ኢና ንገዝኣ ንሕና ኢና ንረግፀኩም 30 ዓመት ረጊፅኩም ንኣኹም እንዳበልኩም ስጊፍ ትዝህቡ ኣነ ስላማይ ንክመርሓ ስላማይ ንከምዚ ክገብራ ንማለት ኣይኮንኩን ዝዛረብ ዘለኹ ኣስላማይ ብሓደ ዓይነት ድጥምት ካልእ ነገራት ህዝቢ ተድሚፅሉ ህዝቢ ተርእ ተመሪፅዎ ኮፍ ይበል ግዛ እያ ይምርሓና ተወዲያ ጥራሕ ነቲ ሰብ ብሓደ ዓይነት ነገራት ኣማእኪልዎ ድኸዊድ ናይ ሕግን ሕጋውነትን ድፋልጥ ክኸውን ኣለዎ ደው በለለይ ክብለ ፀልካ ንድሕሪ ተርእ ትኮይኑ ግን ኣቐዲማ ኣነ ክቑሕልሎ ከምዚ ነቲ ስርዓት ዘሎ ክቑሕልሎ ተዳልየ ዘለኹ ማለት እዩ ሕጂ ተቃለስቲ ኢና ደለይቲ ፍትሒ ኢና ናይ ድበልካ ትርጉም የብሉን እንድሕር ክትቃለስ ዳ ንክፈል ተቃለስ ምስቶም ድቃለሱ ዘለዉ ደቂ ዜጋታትካ ምስም ተቃለስ ኣብ ገዛካ ኮንኳ ጣሚርካ ሪኢካ ንስተቃላሰ ኢካ ክብለካ ሕጂ እቶም ገለገለ ደቂ ትግርኛ ኣብ ልዕሊኹም እንታይ ዓይነት ፊልሚ ይስራሕ ኣሎ ወይ እንታይ ዓይነት ፖለቲካ ካበይ ናበይ ይኸይድ ኣሎ ባሕሪ ሒዝናያ ክንከይድና ክብል ሰሚዒ ሓደ እዋዕ እታ ባሕሪ ሲ ኣነ ናብ ዝኾነ ነገራት ባሕሪ ሒዝካያ ክትከይስኸብ ቅደልካካ ትሓስብ ብዝኾነ እዚኣ ክብለኩም ደሊ ብፍላይ ኣብ እስራኤል ኣለኹም ክቡራት ኣሕዋትና እቶም ተቃለስቲ ደለይቲ ፍትሒ ይርዳኣኒ ደይርዳኣኒ ይኮነን እዝናትና ፅልዋታት እዝናትና ነንሕዲና ኣብዚ ማሲ ሜዳ ንዋቅዑ ኣብዚ ማሲ ሜዳ ንፀረፉ ኣብዚ ማሲ ሜዳ ንዛናጠሉ ኩሉ ዓይነት ነገራት ኣታ ብሎክ ባይትግበሩ ቶም ኣድሚ ለኩም ክሕድገኩም ዘሎ ኩላትኩም ብሎክ ኣይትግበሩ ሚት እንደግበሩ ሕማቅ ድፅሕፍ ብሎክ ጊደፍዎ በቃ ብኸም እያ ተንጥረን ዘላ ኣብዚ ወይእቶም ኣብኣ ዘለኹም 4-3 ክሕድገኩም እያ ሕጂ እንታይ ክብለኩም ደሊ መሲልኩም እቶም ኣብ እስራኤል ዘለኹም ክቡራት ኣሕዋት ብምሉእኹም ማለት እዩ ብፍላይ እቶም ደቂ ትግርኛ እቶም በራዩ ኣብ ባርነት ዝነብሩ ኣምላኽ ካብቲ ዘለዎ መዋፅ ትፍጥረሎም ረሳሓት ብኸም በቲ ዘለዎ መሊቆም ጥፉ እቶም ደለይቲ ፍትሒ ግን ኣነ ከምዓወት ኖን ቆርበትኩም ስኻምቻኹም ክትቅደዳ ይደልያኒ ግን እቶም ኣብኡ ዘለኹም ደለይቲ ፍትሒ ናይ ተናቢብካ ምኸድ ብጣዕሚ የድልየኩም ኣሎ ተናቢብኩም ክትከዱ እትናትና ፅልዋታት ኣብ ከምዚ ዓይነት ደረጃታት በፂሑ ይርዳእኒ ደይርዳእኒ ይኮነን ግን ዓርብለክ ክርብለክ ተኣበ ክንነብር ህበክ ኮይኑ ትዘረባ ጊደፉ ንዕመ ከምዝንግበር ጊደፉ ከምዝንግበር ተበልካ ደሰምዓካ ዘየለ ማለት ናብኡ ተመሊሰ ክዛረባ ኣይደልኒ ኣነክማዓወት ኦረዲ ፎርባይ እዩ ግን እቶም ዋጋ ትኸፍሉ ኣለኹም ኣብኡ ደቂ ትግርኛ ይሕዋተይ ብሓደ ክልተ ሰባት ብበዓል እዚ ጥሃ ተራእዩ ተባሂልካ ኣብዚ ማስ ሜዳ ኣብዚ ናይ እስራኤል ዝነበረ ፌስቲቫል ዝፈረሰ ብፅብፅላ እዛ ማስ ሜዳ ሕጂዝ ክመፅኦም ኢልካ የለን በቃ ድመፅ የለን ፈልጦ ዘለኩ ንሕና ብንሕና ንቃለስ ክሳብ ዝሃለና ግን ተናቢብና ክንከይድ ተኸባቢርና ክንከይድ በዚ ጋጣሚ ኣነ መልእኽቲ ክመሓላለፍ ደሊ ንዘረባ ነቲ ነገራት ነቲ ትርእይዎ ዘለኹም ነቲ ብዓይንኩም ትርእይዎ ነቲ ትሰምዕዎ ኣይትፍርሕዎ ሓቂ ሓቂ እዩ ፋክቲ እዩ በቃ ነቲ ሓቂ ሓቂ ኢልኩም ኮፍ ኣብልዎ ነቲ ሓሰት ሓሰት ኢልኩም ኮፍ ክሳ ይግበርዎ ብሽም ሓደ ኣሰራየ ንቅድሚት ሓማሴ ንቅድሚት ኣኮሎ ግዛይ ንቅድሚት ዶ ገለ መለገለ ናይ ድበለ ሓደ እንታይ ድበሃል መፅኡ ኣብ ዝኾነ ዓይነት ምንቅስቃስ ዘየለ ሰ ኢልኩም ኣይትተሓመሉ ጊፍትኹምን ገለ መሊኹምን ኣብ ኣይተራግፉ ከመይ ጌርካ ነቲ ሓዊካ እንታይ ድበሃል ትገብሮ